ሃሎ፣ ኣዜብ እየ። ሕጂ ኸኣ ኣምፅኤልኩም ኣለኹ። ሓሳብና ከመይ ንስምዒትና ኣፌክት ከም ዝገብሮ፣ እቲ ስምዒትና ከዓኒ ኣብ ተግባር ከም ዝውዕል፣ ናብ ተግባር ከም ዝተሓላለፍ እየ ክገልፅ ደልየ። እፈትወኩም እየ። ሸር ግበርዎ፣ ኣይትሕመቑ ኢኹም። ታም ኣፕ ክትገብሩ፣ ሳብስክራይብ ክትገብሩ፣ ኣብ ርእሲ ከዓኒ ኮመንት ከዓኒ፣ ምክንያቱ ነንሕድሕድና ስለ እንመሃሃር። ሕጂ እዚ CBT እዮም ዝብሎ፣ ኮግኒቲቭ ቢሄቪየር ቴራፒ እዮም ዝጥቀሙሉ። ዩጁሊ ንሓደ ነገር ክትቅይር ድሕን ደሊኻ ወይ ብብዝሒ ዝጥቀሙሉ ነዞም ስትረስ ዝሓዞም ሰባት ከመይ ገይሮም ኣብ ሩቲኖም ኣብቲ መዓልታዊ ስራሕ ክምለሱ፣ ኣብቲ መዓልታዊ ናብራ ንክምለሱ እዩ። ሕጂ ኣነ ከዓኒ ምናልባት ንእሽተይ ካብዚኣሲ ድሕን ዕሪናዮ መንገድና ወይ ኣተሓሳስባና ንማለት እዩ። ብሕልፊ ሕጂ ኣብዚ ግዜ እዚ ብዙሕ ዓይነት ስምዒታት ኣሎ። በዚ ኣብ ኤርትራ ዝርከብ ዘሎ፣ ኣነ ኤርትራ ስለ ዝኾንኩ ብናይ ኤርትራ ስለ ዘገድሰኒ፣ ብዛዕባ ኤርትራ ኢለ እየ ዝዛረብ፣ ወይ ከዓ ብዓዲ እንግሊዝ ከዓ ብዓዲ እንግሊዝ ስለ ዝቕመጥ ዘለኹ። ሕጂ ግን እቲ ቀንዲ ዘተሓሳስብ ነገር ዘሎ ኣብ ህዝቢ ኤርትራ ስምዒታት ፈጢሩሉ ዘሎን በዚ ኩነታት ዝርከብ ዘሎን እዩ። ብሕልፊ ከማን ነትዮም መንእሰያት፣ ምክንያቱ መንእሰይ ውዑይ ኤነርጂ ስለ ዘሎ እቲ ስምዒትካ ሃንድል ምግባር ወይ ከዓ ንምቁፅፃር ንእሽተይ ይውሕድ እዩ ካብቶም ዝዓበዩ ይብል። ብብዝሒ እኳ ኣለዉ ንእስ ዝበሉ ወራዙ፣ ዕብይ ዝበሉ ከዓኒ ስምዒቶም ክቋፃፀርዎ ዘይክእሉ። ግን ኢንጀነራል እዚ ሰዓት እዚ ናይ ኩሉ ስምዒት ዘንቀሳቕስ ሰዓት እዩ ኢለ እየ ዝኣምን። እዚኣ ምናልባት ጥቕሚ ንረኽበላ ኸውን ክገልፃ ክፍትን እየ። ሓሳባትና ንስምዒትና ከም ዝትንክፎ፣ ስምዒትና ተግባር ከም ዘግብረና፣ ተግባር ኢለዮ ዘለኹ ሕጂ እዚ ቶት፣ ኢሞሽን፣ እዚ ሓሳብናን ድሕን ሓሳብ መፂኡና ዝኾነ ሓሳብ፣ ፅቡቕ ይኹን ሓሳብ፣ ሕማቕ ይኹን ሓሳብ፣ ሕማቕ ድሕን ሓሳብ ኣለና፣ ነቲ ስምዒትና ይቕይረልና እዩ። ሽዑ ኣብቲ ናትና ቢሄቪየር፣ ኣብቲ ንገብሮ ግብሪ ከዓኒ፣ ድሕን ፅቡቕ ኮይኑ ፅቡቕ ግብረ መልሲ ኣለዎ፣ ድሕን ሕማቕ ኮይኑ ከዓ ሕማቕ ግብረ መልሲ ኣለዎ። ምክንያቱ እዚ ኮንቲኒስሊ ደለና እዩ። ኩሉ ግዜ እዚ ይፅዕቕ፣ ይጎድል እምበር፣ እዚ ኩሉ ግዜ ኣብ ናይ ወዲ ሰብ ዘሎ እዩ። ንኣብነት ሓደ ሰብ፣ ወይ ከዓኒ ንኣብነት ኣብዚ ሊስት ገይረ ኣለኹ። ዝተዓመፀ። ሕጂ ብብዝሒ እዚ ፃዕቂ ዝረክብ ሓደ ነገር ምስ ዝርከብ እዩ። ኣሎ ኩሉ ግዜ ወላ ሓንቲ ዘይተረኸበ ባዕሉ ሓሳብ ደፈልፍሎ ነገራት ነዚ ስምዒት ከብለልካ ክእል እዩ። ብፍርሒ ጥራሕ ብሓሳብ ኣብቲ ስምዒቶም ድሓሙ ሕማም ዳሕራይ ኣብ ትሪትመንት ይኣትዉ። ሓሳብ ዝፈጥሮ። እዚ ሓሳብ እዚ ድሕን ተቋፃፂርናዮ ወይ ከዓ ናይ ብሓቂ ርኢናዮ ኣስተውዒልናሉ፣ እቲ መልሲ፣ እቲ ግብረ መልሲ፣ ግብሪ ዝሓሸ ንዓና፣ ዝሓሸ ክኸውን ይኽእል እዩ። ሕጂ ንኣብነት ኣብዚ ግዜ እዚ ዝበሃል ዘሎ ኣይንኽእልን። ኦኬ፣ ኣብዚ ግዜ እዚ ሕጂ ንኣብነት ናይ ኢትዮጵያን ናይ ኤርትራን ብዙሕ ነገራት ዝካየደሉ ዘሎ ሰዓታት እዩ። ሕጂ ብዙሕ ስምዒታት፣ እዚ ብዙሕ ስምዒታት ኣምፂኡ ኣሎ፣ ግን ኣብ ሓሳብ ምስ ሰማዕናዮ እዚ ኩሉ ኮኔክትድ እዩ። ኦኬ፣ ሕጂ ምስ ሰማዕናዮ እቲ ኢንፎርሜሽን ኣብ ሓሳብና፣ እቲ ሓሳብ፣ ሕጂ ጠፋእና ኢልና፣ ኣብ ሓሳብ ምስ ጠፋእና ኢልና ምስ ሰማዕና እቲ ኒውስ ጠፋእና። ዳሕራይ ከ እዚ ኩሉ ሰብ ጠፊኡስ እዚ ክርከብ ዳሕራይ ንተኣከብ እንታይ ክንገብር ኢና? ኦኬ፣ እዚ ሓንጎል ብስነ ስርዓት ክሰርሕ ከሎ እዩ። ኦኬ፣ ጠፋእና፣ ድሕሪ እዚ ኩሉ ሰብ ንተኣከብ። ኦኬ፣ እቲ ሓደ ሓሳብ ከዓኒ፣ ዝያዳ ነጣይቅ፣ እቲ ሓደ ኸዓ ዝያዳ ነጣይቅ። እዚ ዝርከብ ዘሎ ሲ ሓቂ ድዩ? ኦኬ፣ ዝያዳ ተጣይቅ፣ ዳሕራይ ኩሉ ሰብ ሓዚኑ ከም ዘሎ ወይ ከዓኒ ከመይ ኢሉ ከዓኒ ዝያዳ ዕሙቕ ዝበለ ፍልጠት ህልወካ ንተኣከብ ንምከር ትብል። ኦኬ፣ ሲሚላር እዩ፣ ግን ዲፕ፣ ዲፕ፣ ዲፕ እንደኾነ ከመይ እቲ ናትካ ስምዒታ፣ እቲ ናትና ስምዒትና ረጊሌት ንገብሮ። ኢሞሽናሊ ድሕን ኬፕብል ንኽእለት ኣለና። እቲ ኢሞሽናል ማለት ሕጂ ብእንግሊዝ ክዛረብ ናይ ግድን ንኸውን፣ ሓንሳብ ሓንሳብ ብትግርኛ ኣይረኽበሉን እየ። ሕጂ እቲ ስምዒት ማለት እዩ። እቲ ናይ ስምዒትካ ክእለት ድሕን ኣለካ። ናይቲ ሓሳብ፣ ናይቲ ኢንፎርሜሽን ዝመፀካ ብስነ ስርዓት ኣብ ግብሪ ከተውዕሎ ትኽእል ኢኻ። ካብ ሕጂ፣ ኦኬ፣ ንደመርና ኣለዉ እዚኣቶም ንዋጋእ ንቃተል ኣይኮነን። ኦኬ፣ ዲፕ እንዳሓሰብካ ከመይ እዩ ፅቡቅ ገይሩ ዘዋፃፅኣካ ንዝነውሐ ግዜ ይነግረና ማለት እዩ። እዚ ንኩሉ እዩ። እዚ ዓይነት ኣሰራርሓ ኣብ ሓንጎልና ንኩሉ ዓይነት ድመፀና ሽግራት መዓልታዊ እዚ ሕጂ ዘሎ ኢለ እምፅእ። ሕጂ፣ ኦኬ፣ ዋላ ክእለታትና፣ ኦኬ፣ ሕጂ ንኣብነት፣ ኣብዚ ሰዓት እዚ ድሕን ኣይንኽእልን ኢና። እዚ ሕጂ ከምዚ ንሕና ንብዙሓት ግዜ ንዓና ይብሉና፣ ኤርትራ ነብሳ ባዕላ ክትክእል ኣይትኽእልን እያ ይበሃል ምሽ? ሕጂ እዚ ቶት እዚ ድሕን ሰሚዕናዮ እዚ ኢንፎርሜሽን እዚ፣ ኦኬ፣ ኣይንኽእልን፣ እንታይ እዩ ዝብል? ኣይንኽእልን ንሓስብ። ከንብብ ኣይከኣልኩን መስዩ። ኦኬ፣ ኦኬ፣ ስምዒት ነተሓሳስባና ይገዝኦ እዩ። ኦኬ፣ ስምዒትና ነተሓሳስባና ድሕን ፅቡቅ ስምዒት ኣለና፣ ፅቡቅ ንሓስብ። እዚ ሰለስቲኡ እዚ ኩሉ ግዜ ኮኔክትድ እዩ። ድሕን ቃንዛ ኣለና፣ ኡይ፣ ሎምስ ክመውት እየ ንብል። ሕጂ እቲ ቃንዛና፣ እቲ ስምዒትና ነተሓሳስባና በቃ ክመውት እየ ኢሉ የእምኖ፣ ዳሕራይ ናይ ብሓቂ ኮይኑ ይስምዓና። ሕጂ ከምኡ ከዓኒ ንዓና ድኻታት ኢኹም ድሕን ኢሎምና፣ ዋላ ሓንቲ ኣይትጠቕሙን ኢኹም፣ ከምኡ ድሕን ከምኡ ኢሎምና፣ ኩሉ ሰብ ኖ፣ ኣነ ድኻ ኣይኮንኩን ክብል፣ ገለ ገለ ሰብ ግን፣ እወ፣ ንሕና ደኣ ድኻ እንዲና በሉ ድገበሩ ይግበሩና። ሕጂ እዚ ኣተሓሳስባና ኮንትሮል ክንገብሮ ክንክእል ኣለና ንማለት እዩ። ሃፍታም ኢኹም ድሕን ኢሎምኻ ከዓኒ፣ ዋላ ጠሚኻ ከለኻ ሃፍታም ኢልካ ትኣምን። ንጉስ ከምዚ ኣነ ሕጂ ደቂ ንጉስ ክቕሽሸኩም ዘይኮነ፣ ናይ ብሓቂ ደቂ ንጉስ ስለ ዝኾንኩም፣ ደቂ ንጉስ፣ ደቂ ነጋውስ ኢኹም። ኣቦታትኩምን ኣዴታትኩምን ጎድስ፣ ኢንፋክት፣ ምሽ ንጉስ፣ ጎድስ። ኣነ ከዓ ብንጉስ ክዛረብ እየ። ብዝቐልጠፈ ግዜ ብዛዕባ ከመይ ንግስነትና ከም ዝነበረ ክዛረብ እየ። ሕጂ ከምኡ ድሕን ተባሂሉ ከዓኒ፣ እቲ ናይ ንግስነት ኣብ ውሽጥኻ ይመፅእ ብርእስኻ፣ ነቲ ነብስኻ ናይ ንጉስ ምዃንካ፣ ናይ ንግስቲ ምዃንኪ ይፍለጠኪ፣ ትዝክርዮ ዶ? መሊእክ ትነብሪ ማለት እዩ። ሕጂ እቲ ንሰምዖ ብጣዕሚ ኢምፖርታንት እዩ። እቲ ንሪኦ፣ እቲ ኣብዚ እንዳተዛረቡ ብድሕሪት ዝህቡና ከዓኒ፣ ነቲ ኣንኮንቸስ ከዓኒ እሱ እዩ ጸቂቁ ድወስድ። ሽዑ ነቲ ስምዒትና ከይተረዳእና ከሎ ንሕና ካልእ እንዳበልና ካልእ ከምዚ ሲምቦሊዝም ብሲምቦል ብሳይናት ንሰድዎ ነገራት ኣሎ። እሱ ንዓና የደኸመና ስምዒትና፣ ሽዑ ናብ ሓሳብና እቲ ንገብሮ ግብሪ ኣይንፈልጦን ንኾን። ሕጂ እዚ ኢምፖርታንት እየን። ንሓስቦን ስምዒትናን ንገብሮን ክልለ ክኽእል ኣለዎ። ኦኬ፣ ካብ ሓሳባትና እቶም ሓሳባትና ክንጥምቶም ኣለና። እዞም ሓሳብ እዚኦም የድልዩና ድዮም? እዚ ሕጂ ንኣብነት፣ ኣብዚ ናይ ምድማር ነገር፣ ኖ፣ ንሕና ኬድና ክንቃተል ኢና። ንዓና የድልየና ድዩ? ሕጂ ንኤርትራውያን ምቅታል የድልየና ድዩ? ኣየድልየናን እዩ። ሕጂ ናይ ሓንጎል ሰዓት እዩ። ሓንጎልና፣ ስምዒትና ብስነ ስርዓት ከነስርሖ ኣለና። ሕጂ ክንጥምቶ ኣለና። እቲ ሓሳብ ክመፅእ ከሎ፣ ክጥመት ክኽእል ኣለዎ። ኦኬ፣ ክጥመት ክኽእል ኣለዎ። እዚ የድልየና ድዩ? ሓቂ ድዩ? ኦኬ፣ ሓቅነት ኣለዎ ድዩ? እቲ ስኻ ትገብሮ ኸ ክጥመት ኣለዎ። ሓቅነት እቲ ስኺ ወይ እቲ ኣነ፣ ኦኬ፣ ክጥመት ኣለዎ። ምኽንያቱ ርእስና ድሕን ኣሚኑ፣ ክንገብሮ ኢና፣ ክግበር እዩ። ኦኬ፣ ብቐሊሉ መልሲ ክንገብረሉ ኢና። ስለዚ ክንጥንቀቅ ኣለና። ሕጂ ንኣብነት፣ ብሕልና ንዝተዓመፀ ሰብ ይኹን ወይ፣ ብምድማር ከምዚ ድበሃል ዘሎ ሕጂ ማለት እዩ፣ ብፆታዊ ርክብ፣ ኡይ ኢልና ዘይንስምዓሉ ግዜ ብብዙሕ መዳያት፣ ኦኬ? ብገንዘብ ድሕን ተዓሚፁ ወይ ሰብ ተታሊሉ ይኹን ብዙሕ እዩ ዘሎ። እዚ ጥራሕ ሕጂ ዘሎ እዚ ኣብዚ ኣነ ኤርትራ ዝረኽቦ ዘሎ እዚ ስለ ዝኾነ እየ ነዚ ምፅአዮ እምበር፣ ዋላ፣ ብብዙሕ ምኽንያታት እዚ ዓይነት ዓመፅ እዚ ድሕን መፂኡና፣ ዋላ ማይ ድሕን ወቂዕና ወይ ከዓ ገለ ነገር ዋላ ሕጂ መዓስዩስ ኣነን ሓንቲ ፍሬንደይ ንኸይድ ነርና ብሓንሳብ፣ እቲ ማይ ወቅዕ ስለ ዝነበረ እቲ በዓል ማኪና መስሓቂ ኢልዎ ክኸውን ይኽእል ኢለ እያ ስሒቓትኒ። ክሓልፍ ከሎ ጨብ ኣቢለ፣ ንሳ በቲ ጫፍ ስለ ዝነበረት ዝያዳ ንዓኣ ንዓይ ንእሽተይ ተንኪፉኒ ማለት እዩ። ሕጂ ንሳ ኢላ፣ ንዓና ከምዚ ስለ ዝኾነ፣ ኣነ ከምዚ ስለ ዝተኸደንኩ ኢላ ብዙሕ ትንታነ ሂባትሉ። ሕጂ ኣነ ኸ ኢላ ምናልባት ንፋን ኢሎም ከምኡ ድገብሩ ኣለዉ። ስለዚ ንፋን ኢሉ ከይኸውን ገለ ተበልኳ፣ ከመይ ኢልካ ከምዚ ትሓስቢ ገለ ኢላ ንሪኢኻ ኩሉ ሰብ ኣተሓሳስባና ኣለና። ሕጂ እዛ ነገር እዚኣ እዛ ማይ ዝተገጨበታ ቁሪ በቲ ማይ ተገጭብካ ማኪና፣ ንዓይሲ ከምዚ ስለ ዝኾንኩ ዲ ከምዚ ንእሽተይ ምሳይ ኸላ ርሑቕ ከይዳ ኣላ እንዳኸደት ከዓኒ ቀፂላትላ ክትከውን ትኽእል እያ። ሕራይ ሕጂ እቲ ኢቨንት እቲ ዝተረኸበ ነገር፣ ኦኬ፣ ነቲ ዝተረኸበ ተገጨበቶ ኣብ ርእሳ ኣነ ከምዚ ስለ ዝኾንኩ ኣእሚናቶ ብጣዕሚ ብጣዕሚ ኣቢላ ነይራ። ሕጂ ከዓኒ ግን፣ ኣነ ፋን ወይ ሓሪቑ ክኸውን ብዙሕ ነገር ክኸውን ይኽእል እዩ። ኦኬ፣ ግን፣ እንታይ ኸይድና ኣነ፣ እቲ ናተይ ኤነርጂ ናተይ ክስታይ ንዕኡ ዝህቦ ኣየድልየንን። እዛ ነገር እዚኣ ኮይና ኣላ እንድያ ኮይና ዋላ ሓንቲ ዝምለስ ነገር የለን። ኦኬ፣ ዳሕራይ መዓልቲ እሊ ኢለ እየ ክኸይድ ዘለኒ። ካብቲ ማይ ክወቅዖ ከሎ ድሕን ፓድ እዚ ፈሳሲ ዕቋር ማይ ድሕን ኣሎ ካብኡ ርሕቅ ኢለ ወክ ክገብር ኣለኒ እዩ። እዚ ክመሃረሉ እዩ ዘለኒ። ብዝኾነ ሕጂ ኸ ካብዚ ከዓኒ እዚ ነገራት እዚ ከይድገም ከይዳጋገምሲ ካብኡስ ክንመሃር ኣለና። ኣብኡ፣ ዕንክሊል ክንብል የብልና ንሕና፣ ምክንያቱ ግዜ የብልናን ዕንክሊል መበሊ ኢለ ንማለት እየ። ሕጂ ዘን ፅሒፈየን ዘለኹ፣ ክደግሞ እየ። ኣይ ሆፕ፣ ቁርብትለይ፣ ንእሽተይ ኖሌጅ ከመይ ጌርካ ሓንጎልካ ክንዲ ምንታይ ሰት ከም ትገብረና ንምግላፅ ኢለ እየ። ኦኬ፣ ሕጂ እዚ፣ CBT ማለት ኮግኒቲቭ ቢሄቪየር ቴራፒ ነዚ ዝጥቀሙ ነዞም ድራግ ዝወስዱ ገለ መልታት ከመይ ወይ ከዓ እዞም ስትረስ ዘለዎም ካብ ገዛ ክወፁ ዘይክእሉ እዚ ናይ ሾርት ሕፅር ዝበለ ጥራሕ ነቲ ሰብሲ ንእሽተይ ኣንቀሳቐስ ካብቲ ዘለዎ ስታክ ምዃን ንእሽተይ ኣንቀሳቐስ ንኸብሎ፣ ከም ይተሓጋገዙ። እዚኣ ካብ ንእሽተይ እየ ኣምፅኤ ዘለኹ ማለት እዩ። ብቐሊሉ እዚኣ ዝኾነ ሰብ ክገብራ ክእል እዩ። እዚኣ ትራያንግል፣ ተፃሒፋ፣ እንታይ ሓሳብ እዩ ኣብ ርእሰይ ዘሎ ወይ ከዓ እንታይ ስምዒታት እዩ ዘለኒ? ከመይ ገይረ ኸኒ፣ ዲል ክገብሮ እየ? ኦኬ፣ ከመይ ገይረ ዲል ክገብሮ እየ? ሕጂ ንኣብነት፣ ኣብ ካልእ ከይወሰድኩም እምበር፣ ጥራሕ እቲ ሓሳብና ሓደ ክንፈልጦ ዘለና ንዓና፣ ክቆፃፀርና ከምዛ ንኣመነ ድሕን ሕጂ ፀልማት ኣሎ። ኦኬ፣ ድሕን ገለ ነገር ድምፂ ሰሚዕና፣ ኦኬ፣ እታ ኣክሽን ኣላ ምሽ እታ ትጅምር ኣብ ቶት ትመፅእ ሽዑ ኣብቲ ሓሳብ መን ደኣሉ ፀልማት እዩ፣ ዳሕራይ እንታይ ደኣሉ መፂኒ ኢልካ ክትፈርሕ ትኽእል ኢኻ። እቲ ስምዒትካ ክፈርሕ ይኽእል እዩ። ሽዑ እንታይ ትገብር? በትሪ ሒዝካ ኢኻ ወይ ሰራቂ ድዩ መፂና ወይ እንታይ እዩ ዋላ መስቀል ድዩ ዋላ ማይ ድጋም ድዩ ዋትኤቨር ነቲ ፀልማት ከመይ ዲል ይግበር? ሕጂ ኣብዚ ክፀሪ ክኽእል ኣለዎ። ኦኬ፣ እንታይ ኣብዚ እዚ ክረጋገፅ ክኽእል ኣለዎ መጀመርታ። ሓቂ ድዩ? እንደገና ከዓ ስምዒትካ ኸኒ ሓቂ ድዩ? ክረጋገፅ ክኽእል ኣለዎ። ክረጋገፅ ማለት ድሕን ኣረጋጊፅካ ጥራሕ ኢኻ መፍትሒኡ ከመይ ጌርካ ትረኽበሉ። እዚ ዝበሃል ዘሎ ደይተረጋገፀ ነገር ማለት ኣይኮነን። ኦኬ፣ ግን ድሕን ኣረጋጊፅካዮ ፅቡቅ ጌርካ ኣብቲ ቦታ ፀኒሕካ፣ ኣብቲ ስምዒት ድሕን ፀኒሕካ ንኣክሽን ክትገብር ሓደ ኣይትቀዳደምን ኢኻ። እቲ ዓይነት ትወስዶ ኣክሽን ንፁሩን ፅፉፍን እዩ ክኸውን። ምክንያቱ እቲ ኣክሽን ከማን ምናልባት ስቴጅ 1፣ ስቴጅ 2፣ ስቴጅ 3 ክህልዎ ይኽእል እዩ። ንኣብነት ሕጂ ኣብዚ ኣለኻ፣ ኣብዚ ናይ ተግባር ኣብዚ ኣሎ ንተኣከብ እብል ኣሎ። ንተኣከብ ንምከር እቲ ስቴጃት ይመፅእ ኣሎ። ዋላ ክንእለት ከለና ኣይንኽእልን ኢና። ኦኬ፣ ዋላ ክትክእል ከለኻ ሓንሳብ ሓንሳብ ዋላ እንዳኸኣልካ ኣይትኽእልን ኢልካ ንማይንድኻ ድሕን ኣሚንካዮ ማለት እዩ። ኣነ ብዚ ንምንታይ ገይረ ፅሒፈ ኣለኹ? ማይንድ እቲ ርእስና ክቅበሎ ይኽእል እዩ። ሰብ ፅቡቅ ጌርና ክንፀንሕ ክንክእል ኣለና። ኣብቲ ሓሳብ ክንፀንሕ ክንክእል ኣለና። ሓንጎልና ከነዋጥሮ ክንክእል ኣለና። ዘይኮነ ሓሳባት ኣቐምፅዩ ከይብለና፣ ከይርብሸና ማእታን ኮንትሮል ክንገብሮ ክንክእል ኣለና ንሓሳብና። ኦኬ፣ እዚ ከማን ከም ስላሴ ሕጂ ብካልእ ከይንኣቱ እምበር ከም ስላሴ፣ ከም ሽዱሽተ ሽዱሽተ፣ ከም ብዙሕ ነገራት ኣብዚ ኣሎ። ኦኬ፣ እዚ ድሕን ተቋፃፂርና ኢና ኣብቲ ሰንተር ንኣቱ። ቅድሚ ሕጂ ተዛሪበ ኣለኹ። ኣብቲ ሰንተር ንኣቱ። ኦኬ፣ ኡፕስ፣ ኣውዲቐዮ ነይረ። ኦኬ፣ ኣብኡ ምፅናሕ እየ፣ ኣብቲ ስምዒትና ምፅናሕ። ኦኬ፣ ክንዲ ምንታይ እዩ? እወ፣ ሕማቕ የቐንዙ ዶ? እወ፣ የቐንዙ እዩ። ግን እንተቆንዝየ ፅቡቕ ግብረ መልሲ ክረኽበሉ ድሕን ደይከኣልኩ ፅቡቕ ኣይኮነን። እንደገና መፂኡ ከዳኽመኒ። እቲኣ ካቨር ገይረያ እየ ምሽ? እዚኣ፣ እዚ ኩሉ ሰብ ጠሪዑ፣ ኦኬ፣ እዚ ኩሉ ሰብ ጠሪዑ፣ ኩሉ ሰብ ሓዚኑ እየ። ድኻ ይስምዓና። ኦኬ፣ ድሕን ድኻታት ኢና ተባሂልና፣ ድኻታት ንሕና ዘይንኽእል ወይ ከዓ ክንገብር ዘይንኽእል ኮይኑ ይስምዓና። ስለዚ እቲ ስምዒትና ብስነ ስርዓት ቸክ ክግበር ክኽእል ኣለዎ። ሓሳብና ብስነ ስርዓት ቸክ ክግበር ኣለዎ። ምክንያቱ ኩሉ እቲ ንሰምዖ እቲ ኢንፎርሜሽን ከማነ ብፅሩይ ክስማዕ ክኽእል ኣለዎ። ብዙሕ ብዙሕ እዩ ዝሓልፈና። ክንርኢ ከለና ሓልፈና፣ ባዕልና ወሲኽና ክንሰምዕ ከለና ካብ ኩሉ። ሕጂ ንኣብነት ሓንቲ ነገር ኣላ ከርእየኩም እየ። ሕጂ፣ እዚ ናይ ጓለይ መፃወቲ ዝነበረ እዩ። እዚ ስእሊ እዚ ትርእይዎ ኣለኹም? እዚኣ ሕጂ ጓል እያ። ኦኬ፣ ጓል እያ። ግን ንሕና ገጽ ጓል ከም ዘለዋ ኮይኑ እዩ ድመስለና። ግን እዚኣ ኣፍንጫ የብላን። እንታይ ኸ ነዚኣ ገይረልኩም? ነዚኣ ሕጂ ኣፍንጫ የብላን። ኦኬ፣ ግን ንሕና ስለ ዝለመድና፣ ናይ ግድን ዓይኒ ድሕና ኣሎ፣ ኣፍ ድሕና ኣሎስ ኣፍንጫ ክህሉ ኣሎ ኢልና ከም ሰብ ንቆፅራ፣ ከም ናይ ገጽ ሰብ። ግን ኣይኮነን። ከምዚ ብዙሕ ኣሎ። ኣብ ሰንተንስ ብዙሕ ድሓልፈና፣ ኣብ ክንሪኦ፣ ኣነ ቅድሚ ሕጂ ኢለ ነጥቢ ኢና ንርኢ። ብዙሕ ነገር ኣሎ ዘይንሪኦ። ኣብዚ ምሳና ዝነብሩ፣ ምሳና ዝነብሩ ዳኹን ብዙሕ ነገር እዩ ዘሎ። ከምኡ እውን፣ ብዙሕ ነገር ኢንፎርሜሽን እናተሓልፈና። እዚ ግን ንዚ ዝበሃል ዘሎ የለን ማለት ኣይኮነን፣ ኣሎ። ብዙሕ ነገራት ንኤርትራውያን ዘዳኽም፣ ንኤርትራውያን ዘተሓራርቕ ነገራት፣ ይወፅእ ኣሎ። ኦኬ፣ ግን ንሕና ዋይዝ ክንከውን ኣለና። ብዙሕ፣ ብዙሕ ተመኮሮታት ኣለና ናይ ብዙሕ ነገራት። ስለዚ ርግእ ኢልና ክንሪኦ ክንክእል ኣለና። ኦኬ፣ ምክንያቱ እቲ ግብረ መልሲ ንዓና ትንክፍ ከብለና ከም ደይብሉ። ኦኬ፣ ብፅሩይ ክንወፅእ ክንክእል ኣለና። እዚ ኣተሓሳስባና ክበስል ኣሎ። ስምዒትና ከዓኒ፣ ፐርሰናል ክኸውን የብሉን። ወገናውያን ክንከውን የብልናን። ሙሉኣት ኮይንና፣ ዲል ክንገብሮ። እዚ መስል፣ I hope ካቨር ገይረዮ ክኸውን ኩሉ ዝፀሓፍክዎ። ሓሳብናን ስምዒትና ኣፌክት ማለት ክጎድኦ ክእል እዩ። ስምዒትና ምስ ተጎድአ ከዓኒ ተግባርና ፅፉፍ ኣይከውንን እዩ። ኦኬ፣ ድሕራይ ከዓ እንደገና ካልኣ ዝገደደ ሓሳብ ይመፅእ። Excuse me፣ ከምኡታት ይብል። ሕጂ ዋላ ፅቡቅ ሓሳብ፣ ኣነ ዳሳይ ኩሉ ግዜ ድብል ፅቡቅ ንሕሰብ፣ ፈቃራት ንኹን፣ ንስሓቅ፣ ገለ ዝብል። ምክንያቱ ኣብ ፅቡቅ ሕጉስ ነፍሲ ስምዒት፣ ፅቡቅ ስምዒት ኣሎ። እቲ ግብረ መልሲ ፈቃር ዝኾነ እዩ ድኸውን፣ ጥዑይ ብፅቡቅ ዋላ ከማነይ ነዚኣቶም ዲል፣ ነዚኣቶም መልሲ ክትረኽበሎም ኣብዚ ብጥዑይ ሓንጎል፣ ብጥዑይ ስምዒት ዝነቐለ ውሕሉል፣ ጽቡቕ እዩ ዝኸውን ንብል እደሊ። እፈትወኩም እየ። ሸር ክትገብሩ፣ ሳብስክራይብ ክትገብሩ፣ ታም ኣፕ፣ ኮመንት ኣይትሕመቑ። እፈትወኩም እየ ደቂ ነጋውስ። ኣዝየ ብዕብዮ። ቻው።